سلام تخطاتلتنا الشانل كمي كان يخم كمي تخونو سنة كتكون يوتر من يوتيو ذا فيديو زيا قال كابتن بتدقاقامي ببرايفت زحتتا أرستيا خبتنكف نسو دما كلتا فقرات بستفل عليه من قد تراقيبهم أزيوم يفاتو أفقرياتو ناي هيمانوت في اللي هلوم ناي عليت في اللي هلوم ناي كتما في اللي هلوم ناي زيقنت في اللي هلوم ناي بزح في الليات كلهم يخليو يهريو نساتهم فقر كادم جمرو بخل زمت صقمات نتي فقر حدارم كنا وصي جمر تارس شعو اتزلو نوص ناي سدرا بيت نت حدار كفرسو نت فقري كفرسو يقبادو اي قبان قنعدي خبسن كز ختفلالي ولا قنو ايكونن زبل عرستي كن رينا قليلي دمسل فقر انتلوم داغله نو زيارستي زيا ازي اقداسي تاختكون بفلاي دما أبتي من بيكوت شدشتن شو عتن تغيسي يزلغو it's very important انت حامقون السوق سمو لكم سلازي زا فيديو زيا كم مجمريا لايك أبوا نبزو حسابات كتاكم تخيليا كسامو داتا تخطاتلوا رقصني هدما أبي واتكم حدا عود لو تخد قبر لكم كم تخيل so let's go should you break up because of your parents سنك سدرابيكا كاب فورن كاب حدارن كتفرالي تصبغ ليويا تبل قدامين كان فاميلي بي ديل بريكر سدرا بيتي نحدار نفقرن انكفات كون يخولو دو نزبل حتو يا ابستفل عليه قاطامي يخونو يوم انتايو تنغرد ما كان رينا breaking up with someone that you love is one of the most painful things to go through in life ስለዚህ مستفوتون مستفقرون مستدليون مسكت نبريت دلين كابو بسنكي سدرا بيت كتفلالي تزبرت عن تزغفن كان زاب هيوتيو نزد ما نزخون كورد اي قبان ስለዚህ ስለምንታይ ዳኹም የጋጥሙ ፎር እንተሎም ስለምንታይ ይፈላለዩ ዝብል ሓሳባት ኩሉ ሰብ ይዝብል ብዙሕ አጋጣሚታት ግን ኣሎ ክንሓስበሉ ዘለና well loving someone doesn't necessarily mean that you are compatible yes ንሓደ ሰብ ሓንቲ ጓል ንሓደ ወዲ ምፍቃር ማለት ብሓደ ንኽትነብር ኩሉ ቁሩብ ኣሎ ወይ ምቹ እዩ ማለት ኣይኮንን ስለምንታይ ክንሪና sometimes issues get in the way such as trust jobs college friends and ካብ ተፍቅሮ ዝፈልዩ ካብ ብዙሓት ነጥብታት ኣለዉ ገለ ካብኣቶም ክኾኑ ዝኽእሉ እምነት ናይ እምነት ጉዳይ ክኸውን ይኽእል ናይ ሃይማኖት ጉዳይ ክኸውን ይኽእል ናይ ስራሕ ጉዳይ ክኸውን ይኽእል ናይ ትምህርቲ ጉዳይ ክኸውን ይኽእል ከምኡውን መሓዙትካ የዕሩኽካን ስድራ ቤትካ ድማ ብዓብዩ ምኽንያት ክኾኑ ይኽእሉ እዮም መብዛሕትኡ ግዜ ስድራ ቤት ኣብቲ ፍቕሪ ናይ መፃምት ናይ ክልተ መንእሰያት ብምእታው ናቶም ረብሓታትን ናቶም ሓሳባትን ኣቡ ከተግብሩ ብምፍታን ነቲ ፍቕሪ ናይቲ ክልተ ሰባት ክበታትንዎ ይኽእሉ እዮም እዚ ድማ ዘጋጥም እዩ ስለዚ ስድራ ቤት ንሓዳር ንፍቕሪ ከፍርሱ ይኽእሉ ዶ ንዝብል እወ ይኽእሉ እዮም ዝተፈላለየ ምኽንያት ድማ ኣለዎ ሓደ ብሓደ ክንሪኦ ኢና so ቀዳማይ check your parents and their parents መጀመርያ ስድራ ቤትካን ስድራ ቤታን ረኣዮም እንታይ ዓይነት ስድራ ቤታት እዮም ከምዚ ክፈጥሩ ዝኽእሉ ምርኣይ ኣገዳሲ እዩ ስለዚ ብሓደ ንስድራ ቤት ከነፀንዕ ክንፍትን ኢና መጀመርያ ናብ ነፍስኻ how do your parents react about you having a new girlfriend or boyfriend ንዓኻ ወይ ንዓኽታ ነፍሲ ንነፍስኻ ክንሓታ ዘለና ዓርኪ ሒዝካ ሓድሽ ዓርኪ ወይ ሓድሽ ኣፍቃሪ ክትሕዝ ከለኻ ስድራ ቤትካ እንታይ ዓይነት ግብረ መልሲ ይህቡኻ ሓዳሽ ዓርክላትኒ ሓድሽ ዓርክለኒ ክትብልዮም ከለኺ እንታይ ዓይነት ግብረ መልሲ ይዝብዎ what do they say እንታይ ይብልኹም እንታይ ዓይነት ግብረ መልሲ ትርዩ ካብኦም do they trust you with your life decisions ነቲ ውሳኔታት ናትካ የኽብርዎ ድዮም ኣኽብሮት ኣለዎም ዶ ከም ሰብ ከመይ እዮም ዝርዩኻ ንዓኻቶም ስድራኻ ወይ ስድራኺ ናትኪ ውሳኔታት የኽብርዎ ድዮም ክንደይ ዓመትካ ስኻ ክንደይ ዓመት ክስኽ ድማ እዚ ደቂ ክንደይ ዓመት ኣለና ጥራይ ዘይኮነ ስድራና ደቂ ክንደይ ዓመት ገይሮም እዮም ዝርዩና it's very important ንስኻ ወዲ 15 ዓመት ኣለኻ ወይ ወዲ 15 ዓመት ኣለኺ ስድራኺ ግን ወዲ 15 ወይ ጓል 15 ዓመት ወይ ወዲ 15 ዓመት ገይሮም ዝርዩኻ እንተኾይኖም ነቲ ውሳኔታትካን ናትካ ሓሳባትን ኣይቅበልዎን እዮም ስለዚ ደቂ ክንደይ ገይሮም እዮም ስድራና ዝርዩና ቼክ ክንገብር ይግባእ are you or the person you're dating the only child ዝያድ ማገዳስ ስልታ እስኻ ወይ ታፍቃሪትካ ሓደ ወዲ ሓደ ጓላ ንስድራኹም ዲኹም ምክንያቱ ሓደ ውላድ ኣብ ስድራ እንተኾይኑ ስድራ ቤቱ ዓብ ተራ የምፃወቱ
نتادي حدا ود انتلو وي حنت قال انتلتا كل جزء في هيوتا ترى خد صوت كتفتنيا مغنياتو بزح انفست سلا تقبر وي كا هيوتا او انفست سلا زخوني سلازي سينجل حدا ولاد زلو بسدرا وي كا كاب حدا ولادهم زخوني مسوم نراخبت لنا كنتنقع كنكلالنا سدروم كل جزء ترى خلوهم مخانا بتيوت مستوعال يدلي often parents of single children are tough ስለዚህ ሓደ ውላድ ዘለዎም ወለዲ ድማ ኩሉ ግዜ ሕይል ዝበልዮም ኣብቲ ናይ ወዶም ይኹን ጓሎም ማለት እዩ እቶም ካብ ብዙሓት ዝተወለድና ስድራና ይግደሱልና ናይ ኮንኩን ዝብል ዘለኹ ንዓና እውን ስድራና ግደሱልና ማነ ሻብዓይ ርእሰይ ኣብ ገዛና ስለዚ ካብ ኩሎም ልዕለይ ሰለስተ ኣለዉ ትሕተይ ሰለስተ ኣለዉ ብዛዕባይ ከይግደሱ ይኽእሉ እዮም ከምኡ ይኮነን ስድራና ንዓና እውን ይግደሱልና እዮም ግን ብሓፈሻ ሓደ ውላድ ንዘለዎም ግን ሞር ተቀዳስነት ኣሎ ማለት እዩ ፅቡቅ ማለት ኣይኮነን ፅቡቅ ኣለዎ ሕማቅ ኣለዎ It's great if the parents like you at least accept you in their child's life, especially if it is their only one. If they don't, it's going to be harder. It can also go to failure. ስለዚህ ብዝተኻለ መጠን ስድራ ቤት ክፈትውናን ክቕበሉናን ፅቡቅ እዩ ናይቶም ንቐርቦም ዘለና ሰባት ስድራ ቤቶም ክቕበሉና ፅቡቅ እዩ ሓደ ውላድ ተኮይኑ ድማ ካብ መጠን ንላዕሊ ኣገዳሲ እዩ ክቕበሉና እንተዘይተቐቢሎምና ወይ እንተዘይተፋቲና ምስ ስድሮኦም ግን ፀገም ከጋጥም እዩ እዚ ፀገም ድማ ነቲ ህይወት ነቲ ፍቅሪ ነቲ ሓዳር ከፍርሰውን ዝኽእል እዩ ቁጥር 3 Do you like their parents ነቲ ስድራ ቤቶም ከትፈትዎ ዲኻ ነቲ ኣፍቃሪትካ ስድራሲ ትፈትዎም ዲኻ ወይ ነቲ ኣፍቃሪኺ ሰብኣይክ ስድራኡ ትፈትውዮም ዲኺ እውን ኣገዳሲ እዩ Let's be brutal honest How easy can a relationship be when you can't stand each other حق انتايو سدرو ديت فتويوم تخينكي نخندي تحدار كقتل زخل وي سدر ازيت فتوى تخين كان نخندي كقتل مغنياتو انا نسدرا ناي تافقاريتي زي فتوى من دار غينه كل غزي مسوم چقچق كلوني بخالا زراربا اتام سخا زلاغوال مسدرا نختراخب كشقراريا صبغ ما يكونن سلازي زكالك كله خدغبر لك نتوم سدرا نختقبلهم نختفتوم نساون كومو اوكي زي بحال انا وغنا نجرب زلنا Any husband or wife that hates their in-laws will tell you that holidays are miserable, lot pressures. Okay. እንድሕር ስድራ ዘይትፈትዎም ኮይንካ ብፍላይ ድማኻ ጥቃኻ ዝቕመጡ ተኮይኖም ኣውደ ዓመታት ክኸውን ከሎ ኩሉ ግዜ ሽግር ይግዘት ክኸውን ከሎ ኣብ ገዝኦም ካ ትመፅእ ከሎ ሽግር ይክኸውን ከምኡ ድማ እታ ጓል ስድራኻ ዘይትፈትዎም ተኮይና ምስኦም ክትራኸብ ኣይትደልን እያ ስለዚ ርክባትካ ክልዩ ስድራ ቤት ክሳብ ዝኾንካ ክትራኸብ ግድን እዩ ተነፂልካ ክትነብር ኣይኮንካን ስለዚ እቲ ዝምድና ኣብዚ ኣገዳሲ ንሓዳር እቲ ዝምድና ክሳብ ክንደይ ኣገዳሲ ተነፃፂልካ ክትነብር ስለዘይትኽእል ኣነ ነታ ኣፍቃሪተይ ስድራ ስለዘይፈተኽዎም ንዓ ክንፅላኽ ስድራ ማለት ኣይኮንኩ ስለዚ እዚ ኣብ ግምት ክንእትዎ ክንክእል ኣለና So if you can't stand them in a dating phase, why would you devote your life to this sort of stress and misery? እንድሕሪ ኣብ ጉዕዞ ፍቅሪ ከለኻ ምስ ስድሩ ወይ ምስ ስድራ ክትዛመድ ወይ ካ ዝምድና ንክትፈጥር ኣመን ኣሽግር ኮይኑ ዝስማዓካ ተኮይኑ ሓዳር ጌርካ ዳመይ ጌርካ ክትነብር ኢኻ ምሳ ይትሕት ሕጂ ብፍቅራየ ክትብል ትኽእል ኢኻ ምስ ስድራ ግን ፈፂምካ ክትሰማማዕ ዘይትኽእል ተኮይንካ ወይ ምስ ስድሩ ንስኺ ክትሰማማዕ ዘይትደሊ እንተኮይንኪ ሓዳር ምግባርኩም ኣብ ምልክት ሕቶ ክትእትውዎ እውን ኣገዳሲ እዩ ምክንያቱ እቶም ስድራ ክፋል ናይቲ ሂወት ክኾኑ ስለዝኾኑ The answer for many might be blind love. ስለዚህ ሓደ ግዜ ብፍቅሪ ተዓሚትካ ትዘሎ ፀገማት ክትገጥፎ ሸለል ክትብሎ ትኽእል ኢኻ ክልቲኻ ትፈቐርጥ ኮይንካ ክንሪኦ ኢና ብድሕሪቱን እንታይ ክትገብር ከም ዘለካ Number 4 How much do you like your parents, your partner? ተቀዳመይቲ ነጥቢ ሕጂ ሲሪየስ ንኸውን ኣለና እቲ ሂወትካ ምሱ ክትሕልፍ ወይ ምሳ ክትሕልፍ ተሓስባ ዘለካ ሰብ ክሳብ ክንደይ ኢኻ ትፈትዎምን ተፍቅሮምን ኣገዳሲ እዩ ምክንያቱ እንድሕር ምስ ስድራኻ ዝምድና ክገብሩ ዘይደልዩ ወይ ከዓ እቶም ስድራኻ ኣንፃሩ ዝኾኑ እንተለዉ ወይ ኣንፃራ ይኾኑ እንተለዉ እቲ ሕቶ ክንምንታይ ምስኦም ምስቲ ኣፍቃሪኻ ወይ ምስቲ ኣፍቃሪትካ ዝምድና ኣለካ ቼክ ምግባር ኣገዳሲ እዩ How much do you actually like your lover? How committed are you? If you think your relationship could last the test of time, it might be worth trying to reconcile with their parents. So, تقدمت نطبي كم زخون سكنت مساعدك كند من تاي يفكرنا كند من تاي يزدلينا كنبل علنا اندحري نا مزيا هيوتي كنبر يدليه وي مزي بزي هيوتي كنبر دليه يفكري يا امنين بل تخينا اذن دحر علنا خوينو مسدرا بيتا وي مسدرا بيتو زندنا نخنحنص كنصعر نخلينا كنعوتلو نخلينا
اوكي نحن هنصار نغلينا ناتهم كا خنرينا صنهلنا مالتي سو مستي مسانا زلو صبق زمدنا انت لنا طراي تصعر مسدرا بيتك هذا غزي مستی ودی وی مستاقال زمدنا زي بالكام مسدرا اخا كتفتاتن كلها صلاله خويني سمعنا وانا تقدم اسمني خات نبرك تفلطالك مساي خات نبر سدرا عيسكا مسدرا يكون كان كنبر وي مسدرو يكون كان كنبري زي تشيك مقبار يدلي but sometimes it's better to cut your losses early rather than later especially if the parents are toxic and causing you pain so حجي كل غزي كتنكخت كلالك حدا غزي እቲ ህይወት ክትሪኦ ኣለካ ምስቲ ምሳኻ ዘሎ ሰብ ኣመና ጽቡቕ እንተዘየለኻ ብድሕሪት ከዓ ዝሃስዩኻ ስድራ ቤት ሓደገኛታት ስድራ ቤት እንተለዉ ህይወትካ ሓዘ ጭንቀትን ስቃይን ዘምፅኡልካ ብኣግኡ ነፍስኻ ምውፃእ ልቦና እዩ ምክንያቱ ኣብ ገዛ ዘይሓጎስ ብድሕሪትካ ዘይፅቡቕ ዝመፀካ ተኮይኑ ሕማቕ ኣብ ገዛኻ ሓጎስ ብድሕሪት ዝመፀካ ፀገም እንተሎ ግን ክትፃወሮ እውን ስለትኽእል besides do you see red flags and danger ከምኡ ድማ ኣብቲ ጥቃኻ ምሳኻ ምስ ዘሎ ቀንዲ እቲ ምሳኺ ዘሎ ወይ ታ ምሳኻ ዘላ ካብኣ እንታይ ዓይነት ፀገማት ትርኢ ወይ እንታይ ብድሆታት ኣለካ ኣብቲ ምሳኻ ዘሎ ህይወት እንድሕር ፀገማት ኣሎ እቲ ካልእ ሓደገኛ ይክኸውን ተወሳኺ ፀገም ስለ ዝኸውን so how do you see the issue so ተቐንዲ ኣገዳሲ እቲ ምሳኺ ዘሎ እቶም ክልተ ሰባት ይፋተውን ይፋቐሩን ድዮም ንሳቶም እንድሕር ፀገም ኣለዎም ኣብ ድሕሪት ዘሎ ነገር ካልኣዊ ደረጃ ክሕዝዩ ኣብዚ ፀገም እናሃለዉ ካብ ድሕሪት ፀገም ዝመፀካ እንተሎ እዚ ግን ግድን ዋላ ከቢድ ዝመስል እንተኾነ እቲ ህይወት ሓደገኛ ክኸውን ከም ዝኽእል ኣብ ግምት ብምእታው እሞ ኣብ ዘድሊ ውሳነ ምግባር ይሓይሽ እንታይ ይብለና pain will cause more pain ቃንዛ መሊሱ ቃንዛ እዩ ዝውስኽ ምክንያቱ እቲ ቃንዛ ትቕንዝቦ ዘለካ ፅባሕ ክሓይሽ ኢልካ ተስፋ ዘይብልካ ተኮይንካ ካብ ብኣግኡ ዘድልየካ ውሳነ ምግባር ልቦና ኮይኑ ይስማዓኒ number 5 is there any hope ጂ ዓፀና ንኸይድ ኣለና ተስፋ ከለዎ ድዩ ንሕጂ ክትቀንዞ ትኽእል ኢኻ ንሕጂ ፀገማት ክሰግር እየ ክትብል ትኽእል ኢኻ ተስፋ ኣለዎ ድዩ ድሕሪ ግዜ ክቕየር ዝኽእል ኮይኑ ስማዓካ ድዩ ኻ እዩ ትሕቶ the truth is some situations do have hope to get better but improvements requires compromise from everyone so ሓደ ግዜ ነገራት ይቕየሩ እዮም ናይ ሕጂ ፀገማት ዘሎ ድሕሪ ግዜ ክፍትሑ ይኽእሉ እዮም ምናልባት እቲ ግዜያዊ ፀገማት ክህሉ ይኽእል እዩ ትሕቶ ግን ከምዚ ዓይነት ፀገማት ከጋጥም ከሎ ሕድገታት ካብ ኩሎም ወገናት እዩ ዝደሊ ኩሉ ሰብ ሕድገታት ክገብር ኣለዎ that's why እቲ ሕድገታት ክግበር ተኮይኑ ሰባት ድልውነት ክህልዎም ኣለዎም ሕድገታት ንክገብሩ ነዚ ድማ ኢና ንዛረብ ዘለና ማለት እዩ ስለዚ ንስኻን ንሳን ስድራ ቤትካን እቶም ኩሎም ሕድገታት ንክገብሩ ድልዋት ክኾኑሎም the one thing you all have in common is you ta ኣገዳሲት ነጥቢ ክትከውን ዘለዋ ድማ እቲ ፍቕሪ እዩ ንስኻን ንሳን ትፋተው እንድሕር ኣለኹም ንስኽን ንሱን ትፋተው እንተለዎም እዚኣ እታ ቀዳመይቲ ነጥቢ ኣብዚኣ ኢና ክንሰማዕ ዘለና እዚኦም ክልተ ይፋተው እንተለዉ እቶም ካልኦት ብኸመይ ኣብዚ መፍትሒ ሓገዝ ክገብሩ ክእሉ እምበር ፀገም ክኾኑ የብሎምን so ኣብታ ፍቕሮም መንበገስ ካብኣ ንስራሕ እታ ኣገዳሲ ድማ ኣብ ልዕሊኡ ክውስኽ ዝኽእል ክንውስኽ እንተኽኢልና እዩ ስለዚ everyone can እንተሓመቐ ነዚ ተቐቢልና ደገፍ ክንገብረሉ ንኽእል ቦታ ክንደሊ ኣለና see it from the other side تقني تسقم أبزيها جن زيانة بزيادة تقولوا نعبنت أنا مستعف قريتي ويكام مستمسايت نبر زلا مصدر عند حرقين تسقمي أبناتا بوتان خوين كان تاريخات عالم كمية زخون زلو نعيد فتوون لا مصدر آدم ما تفتو لا توم مصدر مسايت تسقم لهم أنا مصدر تسقم لهم الساقن مسكلتين تسبق كتليات دلي سلازي مراتس كتب لي بالكنعة وي نوع مراتس كتب لي بالكن نديون مصدروني فتو نعم خايفتو كاب كلتيهم كمرت كايد اللي مسكلتيهم كنا بريز دلي سلازي كم زي الرانشد عشاكات تفاحي كنا نزي كلتي يزدلي سبيتي دلي صدرو يدلي سبعيات دلي صدرات دلي نخلتي دلي سلازي كما يجي يركب حدا حقو سيوات تفتر تعتمر حد مرت عندك رد بعد كومي كنا نزي نعاي مريض كانوا عم قرف قلتاتكم زبالي ولا نزي صوتاي كنا صدراينا نجرب جلنا سلازي نخلتيو حقو الزغل من قدي من داي أقداسي. Number 6, who is the real problem here? زيادة غندنا ببزيا. منيو انتهي تقندس أجمع زخون زلو. إلكا عمق زبالة دحريت تمليسكا بعمق تحسب مجمار أقداسي. نزيات ردون هيج. أبزيادة لا تسأجم كوينات تسمع عنها لا يزقولنا يسدرابيت هم فش كابزيات كوينات ردان. انتهي ساعة. تحطه. Why do you think everyone is involved in the business of two people who love each other and want to be together? So تحطه انتهى
ስለምንታዮም ሰባት ስድራኻ ድዮም ስድራኣ ድዮም ካልኦት ሰባት ኣብ መንጎ ንስኻን ንሳን ክልቲኹም ተፋቂርኩም ኢኹም ተራኺብኩም ዘለኹም ገዲዱ ንዑ ብሓደ ኮኑ ንዑ ከም ዝኾኑ ዝበለኩም የለን ክልቲኹም ተፋቲኹም መፂኹም ኣለኹም ዋይ ውድ ስለምንታይ ካልኦት ሰባት ኣብዚ ህይወታት እዮም እዚ ከምዚ ክኸውን ኣሎ ክብሉ ዝግደዱ ዘለዉ እቲ ክንፈልጦ ዘለና እንታይ እዩ ምክንያቱ ገለገለ ስድራ ቤታት ጓልና ለባም ኣይኮነትን ንዓዓ ዝኸውን ክትመርፅ ኣይትኽእልን እያ ክንዱ ዝኣክል ልቦና የብላን ኢሎም ስለ ዝኣምኑ ንዓዓ ዝኸውን ንሶም ክመርፁላ ንሶም ዝቕበልዎ ጥራይ ክኸውን እዮም ዝደልዩ ነቲ ወዲ ከምኡ ወድና ለባም ኣይኮን ንዓኻ ወ ንዓኻ እዮም ከምኡ ዝብሉ ዘለዉ ተሓቅዚ እስኻ ለባም ኣይኮንካን ንዓኻ ትኸውን ጓል ክትመርፅ ስለ ዘይትኽእል ናትካ ውሳነ ጌጋ ክኸውን ስለ ዝኽእል ንሕና ክንሪኤልካ ኢና ፅቡቕ ድማ ንሕና ኢና ንፈልጠልካ እዮም ዝብሉ ዘለዉ ኣዝያ ሕማቕ ድምፂ እየ ዝገብረላ ዘለዎ ግን ክትበርሃልና ኣለዋ ከምኡ እዮም ዝብሉ ዘለዉ ሓልዮት ክመስል ይኽእል የፍቅሩካ ኮይኖም ክመስል ኖ ኣብ መወዳእታ this is your life this is your damn life ናትካ ህይወት እዩ ናትካ ህይወት እዩ ክትጋገ መሰል ኣለካ ዋላ ክትፈላለ ትኽእል ፀገም ፅባሕ ንጎ የጋጥም እዩ ዝብል ግን ሰብ ኣብ ህይወቱ ንዕዑ ዝጥዕሞ ኮይኑ ዝተሰምዖ ክገብር ክሓስብ ምኽሪ ክሓትት ፅቡቕ እዩ ግን ኣብ መወዳእታ ኣብ ህይወትካ ኣዴኻ ትኹን ኣቦኻ ሓውኻ ሓትኖኻ ክኣትዉ ኣይግባእን ምኽሪ ክቡኻ ይኽእል እዮም ንህይወትካ ክውስኑልካ ንህይወትካ ክፈርዱ ዝደልዩ ግን ስለምንታይ እዩ ንስኻ ወይ ንስኺ ዓቕሚ ኣለካ ኢሎም ስለዘይኣምኑልካ እዮም እዚኣ እቲ ሓቂ ከባድ ሓቂ እያ ግን እሰያ እንድሕር ለባም ኮንካ ነብስኻ ትኽእል ምዃንካ እንደዝፈልጡ ነይሮም ወይ ከምኣ ምዃንክን ተፈሊጦም እንታይ ኢሎም እዮም ካኣትዉ ኣብ ህይወትኪ እሳ ለባም እየ ንዓ ዝኸውን ትፈልጥ እያ እዮም ዝብሉ ከምኡ እዮም ዝብሉ እኳ ሓደ ግዜ ዘገርም ክልተ ደቂ ኣለዎም እቶም ወለዲ ነቲ ሓደ ይቀርቦን እዮም ነቲ ሓደ ግን ህይወቱ ኣብኡ ይኣቱ ምክንያቱ እቲ ሓደ ለባም እዩ እዚ እቲ ሓቂ እዚ ክንቅበሎ ክንክእልካ ኣለና ንምንታይ የፍቅሩና ኮይኖም ይቐረቡ እቶም ሰባት ኣብ ህይወትካ ክኣትዉ ዝመርፁ ግን ናትካ ውሳኔ ስለዘየኽብሮ እዩ ወይ ድማ ቅኒ ወይ ሕማቕ ናትካ ሕማቕ ስለ ዝደልዩ ኣነ ነዚኣ ይብልኒ ስድራኻ ሕማቕካ ይደልዩን እዮም ጥራይ ነቲ ውሳኔኻ ብቅዓት ኣለዎ ኢሎም ስለዘይኣምኑ ንሕግዝ ኣለና ካብ ዝብል እዮም ዝመፅእ ግን ጌጋ ይስው ንስኻ ብኩዕ ሰብ እንድሕር ኮንካ የስ ወዲ 13 ዓመት ኮንካ 16 ዓመት ኮንካ ፋይን ወዲ 18 20 ዓመት 25 30 ዓመት ኮንካ ግን that's actually ፀርፊ ኮይኑ ይስማዓና question why would you allow anyone in the world to dictate your choices in life እዚ ትሕቶ ካልኣይ ሕቶ ስለምንታይ ሰባት ክሳብ ክንዱ ኣብ ህይወትካ ንኽኣትዉ ከተፍቅደሎም ስድራኻ ይኹኑ ካልእ ይኹኑ ንስኺ እውን ከምኡ ስለምንታይ ንሰባት ክሳብ ክንዱ ኣብ ህይወትና ንኽውስኑ ነፍቅደሎም ብዘየገድስ መን እዮም ከማኽሩና ክምዕዱና ይኽእሉ እዮም ውሳነ ግን ኣብ ውሳኔና ግን ዕግርግር ክገብሩ ኣይግባእን ባህላያኒ number 7 tips for meeting the parents so ኣብዚ ድማ ከመይ ጌርና ነቶም ስድራ ንሕዞም ኣገዳሲ እዩ ምስድራ ዝተፈላለየ ይብል ኣለኹም ከመይ ጌርካ ንስድራኣ ፅቡቕ ዝምድና ትገብር ንስኺ ድማ ምስድሩ ቀዳማይ show interest ተገዳስነት ግበር ኣብኦም ብዛዕባ ጥዕኖኦም ብዛዕባ ህይወቶም ብዛዕባኦም ንኽትፈልጥ ነታ ጓል እኮ ክትክንላለየ ከለና ተገዲስና ብዛዕባ ፈሊጥና ኣኽቢርና ኢና ቀሪብና ንስድራ ድማ ከምኡ ባዕኸም ዓይኒ ንራዮም ንዓዓ ወለዳ እዮም ስለዚ ፅቡቓ የድልዮም እዩ ንዖም ድማ ኣኽብሮም ንዖም ትንዕቕ እንተለኻ ንዓዓ እውን ትንዕቕ ኣለኻ ኢሎም እዮም ዝኣምኑ ሓቂ ካሲ እዩ ንስድራ ትንዕቕ እንተለኻ ንዓ እውን ትንዕቕ ኣለኻ ማለት እዩ ንዓዓ ተኸብርቲ ኮይንካ ንስድራኻ ተኸብር ኣለካ ካልኣይ ድማ ንስድራኻ ከመይ ትርኢ እዚ ኣገዳሲ እዩ ነፍሲ ወከፍ ሰብ እታ ምሳኻ ትቐርብ ዘላ ምስ ስድራ ፅቡቕ ዝምድና እንተዘይብላ ምስ ስድራኻ ፅቡቕ ዝምድና ክህልዋ ኣይክእል ትወዲ ምስ ስድሩ ፅቡቕ ኣኽብሮትን ፍቕርን እንተዘይብሉ ምስ ስድራኻ ድማ ከምኡ ክኸውን ንስድሩ ዘየኽበረ ንዓ ስድራኻ ክኽብር ኣይክእልኒ that's very important so ኩሉ ግዜ ነቶም ስድራ ዝግብኦም ክብሪ ሃቦም ካብ ዝጊ ወለድኻ እዮም ክኾኑ ዘለዉ ዝግባእ ክብሪ ሃቦም ኢና ንብል ዘለና ኣብ ርእስኻ ስቐሎም ንብል የለና ስለዚ ደረጃ ኣለዎ እሱውን ካልእ ዶን ላይ ሓሶት ኣይትዛረብ ብዛዕባ ክእለትካ ብዛዕባ ስራሕካ ብዛዕባ መፃኢኻ ብዛዕባ ስድራኻ whatever ኣይተሓሱ ምክንያቱ ተሓሶት ሓቂ ምስ ተረኸበ ኩሉ ግዜ ነታ ናሸዓ ጥራይ ኣይኮኑ ዝርዩ ኩሉ እቲ ካልእ ሂወትካ እውን ሓሶት እዩ ዝመስሎ ስለዚ ካብ ብእዋኑ ብንግሁ ሓቂ ተዛረብ ሓሶት ብሓሶት ክፈትውኻ ኣይትፅዓር እዚኣ ጌጋያ መወዳእታ ሓደጋ እያ ክትወርደካ ታሳሰይቲ ድማ ብዝከኣለካ ኣብ ትኽእሎ ዘበለ ሓግዝ ወለድና ስለ ዝኾኑ ጭዋ ዝኾነ ባህሊ ኣለና ንኩሉ ኢና ክንሕግዝ ኣለና ንወለዳ እንተሓገዝካ ድማ ትምረቕ ንወለዱ እንተሓገዝክ ድማ ትምረቕን ፅቡቕ ነገር ትረኽብን እዚአን ተጌርና ኣብ ህይወትና ክሕግዘና ይኽእል እዩ እዚኣ ትመስልታ ቪድዮ ኣይሆፕ ክትመሃሩላ ናብ ካልኦት ክትሕልፍዋ እንተኢልኩም ንብዙሕ ሰብ ክትጠቅም ስለ ትኽእል ሸር ግበርዋ ርእቶታት ናትኩም ሓሳባት ናትኩም
متابع قالت ناتكم أب كومنت غصبيكم ينابلكم أبزخودي أب كالكس أب نراغب تحنكونو سسنايو تشاو